ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ሰበ ስልጣን መንግስቲ ኤርትራ ብግህሰት ሰብኣዊ መሰል ናብ ሕጊ ንምቕራብ ዝተጀመረ ሕጋዊ ጥርዓናት ብምቕጻል ፖሊስ ሽወደን ሓድሽ ጥርዓን ተቐቢሉ ከም ዘሎ ተፈሊጡ ኣሎ። ሽወደን ብሰንኪ ለበዳ ኮሮና ኣንቢራቶ ዝጸንሐት ማሕበራዊ እገዳታት ብዝሕን ጥንቃቐን ሓላፍነታውን ብዝኾነ መንገዲ ከተፋኹስ ምጅማራ ሎሚ ዝተፈነዉ ዜናታት ኣረዲኦም። ንሎሚ 23 ጥቅምቲ 2020 ዝተዳለዉ ዜናታት ገለ ርእስታቶም ኣብ ምቕዳም ጀሚርና ኣለና። ናብ ዝርዝር ዜና ከእትወኩም እየ። ሰናይ ምክትታል ምስ ኣልኮምፒስ ትግርኛ። ንፕረሲደንት ሃገረ ኤርትራ ኢሳያስ ኣፈወርቂ ወሲኽካ ሚኒስትራት ጉዳያት ወጻኢ እታ ሃገር ዑስማን ሳልሕ መሓመድ ዘለውዎም ሸውዓተ ሰበ ስልጣን መንግስቲ ኣብ ሽወደን ብግህሰት ሰብኣዊ መሰልን ብምስቓይ ሰባትን ዝሕትት ገበን ክኽሰሱ ድሕሪ እቲ ኣብዚ ሰሙን እዚ ንኣኽባር ሕጊ ሽወደን ዝቐረበ ጥርዓን ተኸቲሉ ብምጥፋእ ዳዊት ኢሳቕን መራሒ ኤርትራ ተሓታቲ እዩ ዝብል ተወሳኺ ክሲ ንፖሊስ ከም ዝቐረበ ክፍለጥ ተኻኢሉ። እቶም ክሕተቱ ኣለዎም ዝተባህሉ ሰበ ስልጣን ድማ ፕረሲደንት ኢሳያስ ኣፈወርቂ፣ ሚኒስተር ጉዳያት ወጻኢ፣ ሚኒስተር ሓበሬታ፣ ሚኒስተር ፍትሒ፣ ከምኡ ድማ ካልኦት ኣርባዕተ ናይ ምምሕዳርን ጸጥታን ላዕለዎት ሰበ ስልጣን እታ ሃገር ከም ዝኾኑ ተገሊጹ ኣሎ። ድሕሪ እቲ ንኣኽባር ሕጊ ሽወደን ጥርዓን ብምቕራቡ፣ እቲ ጉዳይ ናብ ቤት ፍርዲ ክምራሕ ሰፊሕ ሕጋዊ መሰረትን ተኽእሎን ከም ዘሎ ዝገልጹ ድምጽታት እንዳዓበዩ ይመጹ ከም ዘለዉ እውን ይግለጽ ኣሎ። መንግስቲ ሽወደን ብወገኑ ዳዊት ኢሳቕ ንምፍታሕ ከካይዶ ዝጸንሐ ዲፕሎማስያዊ ጻዕሪ ብሰንኪ ኣብያ መንግስቲ ኤርትራ ን20 ዓመት ዝኣክል ክዕወት ኣይከኣለን ከም ዝበለን፣ እዚ ኸኣ ነቲ ሕጂ ተመስሪቱ ዘሎ ጥርዓናት ምኽንያት ከም ዝኾነ ኣብቲ ናብ ኣኽባር ሕጊ ዝቐረበ ሰነድ ጥርዓን ተጠቒሱ ከም ዝርከብ ሎሚ ዝረኸብናዮ ዜና ኣመልኪቱ። ብወገን መንግስቲ ኤርትራ ብዛዕባ እዚ ጉዳይ መልሲ ዝሃበ ሚኒስተር ዜና እታ ሃገር፣ እቲ ዝበሃል ዘሎ ምምስራት ክሲ ነዚ ሕሱር ተግባር እዚ መልሲ ምሃብ ግቡእ ኣይኮነን ክብል ንመንግስቲ ወኪሉ ንዓለም ለኻዊ ማዕከን ዜና ብሉምበርግ መልሲ ሂቡ ከም ዘሎ እውን ተነጊሩ ኣሎ። ኣብ ሽወደን ብሰንኪ ለበዳ ኮሮና ኣብ ልዕሊ ተኣፋፊ ዕድመ ተባሂሎም ዝግመቱ ልዕሊ 70 ዓመት ዝዕድሚኦም ካብ ማሕበራዊ ምትእኽኻባትን ምንቅስቓስን ክድረቱ ነብሶም ክገትኡን ተመሓላሊፉ ዝጸንሐ ድንጋገ ካብ ዝመጽእ ዘሎ ዕለት 1 ሕዳር ናብ ንቡር ክምለስ መንግስቲ ኣዚዙ ኣሎ። ዝበዝሑ ካብዞም ኣብዚ ክሊ ዕድመ ዘለዉ ሽማግለታት ብኮሮና ናይ ምልካፍ ተኽእሎም ዓብዪ ከም ዝኾነን ዝበዝሑ በዚ መልከፍቲ ብሽወደን ህይወቶም ዝሰኣኑ ሰባት ንሳቶም ምዃኖም ጸብጻባት ሓቢሮም ኣለዉ። ሕጂ እውን እንተኾነ ዋላ እኳ እቲ መምርሒ እንተተላዕለ ዝለዓለ ጥንቃቐን ኩነታት ብምግምጋም ባዕልኻ ናይ ምውሳን ጉዳይ ኣብ ነፍሲ ወከፍ ሰባት ሓላፍነት ከም ዘሎ መንግስቲ ምኽሪ ኣመሓላሊፉ። ካብ ዓመተ ሚለንየም ንደሓር ኣብ ሽወደን ዝተሓተ ቁጽሪ ስደተኛታትን ሓተቲ ዕቑባን ከም ዝተራእየ በዓል መዚ ኢሚግሬሽን ሽወደን ሎም መዓንቲ ኣብ ዝዘርግሖ ጋዜጣዊ መግለጺ ገሊጹ። እቲ በዓል መዚ ከም ዝሓበሮ፣ ሃገረ ሽወደን ካብ ዝተጸበየቶ ኣዝዩ ዝተሓተ ቁጽሪ ሓተቲ ዕቑባ ከም ዝተቐበለት ክነግር እንከሎ፣ ብመሰረት እቲ ጸብጻብ ሽወደን ብኾታ ኣብ ዓመት 5000 ስደተኛታት ተቐቢላ ከተጣይስ ዝነበራ፣ ሕጂ ግን ናብ 4500 ለጠቕ ኢሉ ከም ዘሎ፣ ኣብ ዝመጽእ ዘሎ ዓመት ድማ 18,000 ሓተቲ ዕቑባ ክመጹ ይኽእሉ እዮም ዝብል ገምጋም ናይቲ ቤት ጽሕፈት ከም ዘሎ እቲ በዓል መዚ ኣብ መግለጺኡ ኣነጺሩ። ናይ ሎሚ ዓመት መደብ ትጽቢት ሓተቲ ዕቑባ ናይቲ በዓል መዚ ናብ ሽወደን 13,000 ከም ዝነበረን ብዘይ ካብ ትጽቢት ወጻኢ ትሑት ምንባሩ እቲ ጸብጻብ ኣገንዚቡ። ቤት ጽሕፈት ዕዮ ሽወደን ማለት ኣርቤትስፎርመድሊን ኣብ መላእ ሃገር ብልዕሊ ፍርቂ ንዝነበሮ ህላወ ኣብያተ ጽሕፈቱ ክዓጹ ድሕሪ ምውሳኑ ተኸቲሉ ዝመጸ ሳዕቤን ዘይምዕሩይ ብምዃኑ ከም እንደገና ብኻልእ ኣገባብ ኣብ ብዙሕ ከባብታትን ሽወደን ህላወኡ ብምምላስ ተዓጽዮም ዝነበሩ ኣብያተ ጽሕፈቱን መውሃቢ ኣገልግሎቱን ክመልስ ከም ዝወሰነ ቃል ኣትዩ ኣሎ። መሰረት እቲ ሓበሬታ፣ እቲ ቤት ጽሕፈት ኣብ ክንዲ ከም ብሓድሽ ኣብያተ ጽሕፈታት ብምክራይ ዘይተደለየ ወጻእታት ዝገብር፣ ኣብ ነፍሲ ወከፍ ዞባታት ንዘለዉ መንግስታውን ዞባውን ምምሕዳራት ኣብያተ ጽሕፈት ቦታ ብምክራይን ምስ ምምሕዳራት ብምስምማዕን ኣብቲ ድሮ ኣገልግሎት ዝህቡ ኣብያተ ዕዮ መንግስቲ ብምዃን ኣገልግሎት ክህብ ከም ኣማራጺ ኣገባብ ሒዙ ከም ዘሎ እቲ ሓበሬታ ኣመልኪቱ። ከም ዝዝከር ብዙሓት ዞባዊ ምምሕዳራት ምዕጻው ኣብያተ ጽሕፈት ዕዮ ወይ ከኣ ኣርቤትስፎርመድሊን ህዉኹን ብግቡእ ዘይተሓስበሉን ውሳነ ነይሩ ብምባል ነቐፌታ ኣብ ዝሓለፈ ሰሙን ከም ዘስምዓ ይዝከር። ዝኸበርኩም ተኸታተልቲ መደብና፣ ናብ ሓጸርቲ ዜናታት ከሰጋግረኩም እየ። ኣብ ኤውሮጳ ዘሎ ኩነታት ምስፍሕፋሕ ለበዳ ብናህሪ ይቕጽል ከም ዘሎን እቲ ዝስጋእ ዝነበረ መበል ካልኣይ ማዕበል ለበዳ ኮሮና ኣብ ኤውሮጳ ኣብ ሃገራት ኤውሮጳ ብብዝሒ ይላባዕ ከም ዘሎ ክፍለጥ ተኻኢሉ ኣሎ። በዓል መዚ ምክልኻል ሕማማት ኤውሮጳ ነዚ ኣዋጅ እዚ ሎሚ ኣብ ዝዘርግሓሉ እዋን፣ ሃገራት ፖላንድን በልጅምን ብዝለዓለ ቁጽሪ ተጠቒዐን ዘለዋ ሃገራት ብምዃነን፣ እተን ሃገራት ተወሳኺ ተሪር መምርሕታትን ሕግታትን ኣብ ማሕበራውን ምንቅስቓስን ኣብ ሃገረን ከመሓላልፋ ጻውዒት ቀሪብለን ከም ዘሎ ኣፍሊጡ ኣሎ። ኣብ ሽወደን ደረጃ ብደረጃ ንኹነታት መልከፍቲ ለበዳ ብምግምጋም ዝተፈላለዩ መምርሕታት ተመሓላሊፎም ከም ዘለውን፣ በዚ መሰረት ኣብ ናይ ለይታዊ ትልሂት ተሳታፍነት ብዝተሓተ ወይ እውን ፍጹም ክልከላ ክህሉ እንከሎ፣ ኣብ ዝተፈላለዩ ባህላውን ሃይማኖታውን ስፖርታውን ምድላዋት ከኣ ካብ 50 ናብ 300 ሰባት ኮፍ ኢሎም ኣብ ሓድሕድ 1 ሜትሮ ርሕቀት ክህልዎም ከም ዝግባእን፣ በዚ መሰረት እዚ ሕጊ ዘኽብሩ ዝተፈላለዩ ምድላዋት ፍቑድ ኮይኑ ከም ዘሎ ክፍለጥ ተኻኢሉ ኣሎ። እዚ ብተደጋጋሚ ዝወጽእ ዘሎ ሕግታት ካብ ግዜ ናብ ግዜ ይቀያየር ብምዃኑ፣ ሰባት ኣተኩሮኦም ከሕይሉ እውን መንግስቲ በዚ ኣጋጣሚ እዚ ምኽሪ ኣመሓላሊፉ ከም ዘሎ ክፍለጥ ተኻኢሉ። ኣብ ሃገረ ናይጀርያ ዘሎ ኣንጻር ምጥቃም ጎነጽ ሰራዊት ፖሊስ እታ ሃገር ደው ክብል ብምሕታት ኣብ ልዕሊ ዝተሰለፉ ሰልፈኛታት ንሓይልታት ጸጥታ እታ ሃገር ዝተዋህበ ናይ ጎነጽን ቅትለትን ግብረ መልሲ፣ ማሕበረሰብ ዓለም ንሰበ ስልጣን እታ ሃገር ኣይፋልኩምን ዓገብ ምባል ቀጺሉ ከም ዘሎ ኣህጉራዊ ጸብጻባት ካብ ሌጎስ ሓቢሮም ኣለዉ። ኣብ መወዳእታ መተሓሳሰቢ እዩ። ኩልኹም ኣብ ዝተፈላለየ ንግድን መውሃቢ ኣገልግሎትን ዝተዋፈርኩም ትካላትኩምን ፍርያትኩምን ብመገዲ ኣልኮምፒስ ትግርኛ ንምልላይ ይኹን ሓበሬታ ብመገዲ ኣልኮምፒስ ከተላልዩን ክትዝርግሑን ይኹን፣ ከምኡ እውን መዋዕውዒ ሬክላም ክግበረልኩም እትደልዩ ትካላትን ማሕበራትን ውልቀ ሰባትን ብመገዲ መሰንጀር ወይ እውን ኣብ ድሕረ ገጽና ብዘሎ ኣድራሻ ክትውከሱና ንዕድም። ዝኸበርኩም ተኸታተልቲ መደብና፣ ንሎሚ ዓርቢ 23 ጥቅምቲ ዘዳለናዮ መደብ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ኣብ ዝመጽእ ዘሎ ሶኒ ብተመሳሳሊ መደብ ናይ ዜና ስጋብ ንራኸብ፣ ኣብ ቀዳመ ሰንበት ኣብ ድሕረ ገጻትናን ኣብ ዩቲዩብ ካናልናን ዘለዉ መደባት ክትከታተሉ እንዳዓደምና፣ መገዲ እግርኹም እውን ሳብስክራይብ ብምግባር ተሳታፍነትኩምን ዕቤት ናይዚ ናትኩም ዝኾነ ማዕከን ዜና ክትሳተፉ በዚ ኣጋጣሚ እዚ እንዳሓተትና፣ ሰናይ ናይ ዕረፍትን ናይ ቀዳመ ሰንበትን ግዜ ክኾነልኩም እንዳተመነኹ፣ ኣብ ዝመጽእ ዘሎ ሶኒ ብተመሳሳሊ ምድላው ስጋብ ንራኸብ። ሰላም፣ ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።